سلام سلام كمي توعلو كمي تمسيو زي خبركم من زي خبركم انت خطاتلتي مدباتنا نلوم دما ابهلو كنتاتا توكيرون زوات صحف نباخم نبلو مكتتالكم نعدم تمال 13 سنة 2025 هاجر إسرائيل أب رئيسي نيكليساوي مدبرات زركبو 100 علامات إيران دبداب نفرتي أكايدا اتمت كعتي بحيل أير إسرائيل بأسطات 300 نفرتي بيناتن سب ألبو نفرتن أبوش تجزات إيران بمئتوا بالعلم 100 علامات استخايدة سفح مت كعتي كما قلت عفنيا سراويت مكلخال إسرائيل بريغادير جنرال ኤፊ ዴፍሪን ሃገሩ ፈለማ ንጸረ ነፈርቲ ራዳር ማለት ስርዓተ ምክልኻል ሚሳይላት ኢራን ብድሮናት ብምዕናው ኣብ ርእሲ ኒውክሌሳዊ መደበራትን ላዕለዎት ኣዘዝቲ ሰራዊት መጥቃዕቲ ከም ዘካየደት እዩ ገሊጹ። ብመሰረት መግለፂ ኣፈኛ ሰራዊት እስራኤልን ቀዳማይ ሚኒስትር ቤንያሚን ነታንያሁን እስራኤል ዛጊት ንናታዝ ኒውክሌሳዊ መደበር ኢራን ከተዕንዎ ከላ 6 ተመራመርቲ እቲ መደበር እውን ከም ዝተቐንጸሉ ገሊጻ ኣላ። በዚ ደብዳብ ነፈርትን ሰብ ኣልቦ ድሮናትን ሓለቓ ስታፍ ሰራዊት ምክልኻል ኢራን ኣዛዚ ሓለዋ ሰውራ ኢራን ከምኡውን ኣዛዚ ህፁፅ ደገፍ ከም ዝተቐምፀሉ ብዝተፈላለዩ ወገናት ተሓቢሩ እንተኾነ ኢራን ግን እስራኤል ኣብ ርእሲ ሰላማዊ ዕላማታት ኢራን ደብዳብ ከም ዘካየደት ክትወቅስ ከላ ኣብ ርእሲ ኒውክሌሳዊ መደበር ደብዳብ ከም ዝተኻየደ ዘመላኽት ዝኾነ ናይ ፀርጊ ወይ ጨረርታ ራዲሽን ለቨልስ ከም ዘየለ ኣህጉራዊ ወኪል ኒውክሌሳዊ ፀዓት IAEA ገሊጹ ኣሎ። እዚ ከምዚ ኢሉ እንከሎ ወነንቲ ኒውክሌር ዝኾነ ሓይላት ሃገራት ኣብ ተጠንቀቕ ምህላወን ይሕብር ኣሎ። ትማሊ እስራኤልን ኢራንን ብሚሳይላትን ነፈርትን ውግእ ድሕሪ ምኽፋተን ኩለን ሓያላት ሃገራት ኣሜሪካ፣ ሩስያ፣ ብሪጣንያ፣ ቻይና፣ ሰሜን ኮርያ ወዘተ ናይ ኣየርን ባሕርን ሰራዊተን ኣብ ቀዳማይ ደረጃ ተጠንቀቕ ገይረን ውዒለንን ኣምሴነን። እቲ ወተሃደራዊ ናይ ተጠንቀቕ ደወል ናብ ወተሃደራዊ ምንቅስቓስ ገጹ እውን ይቕየር ኣሎ። ኣሜሪካ ንዝትኮስ ቦምብ ባለስቲክ ሚሳይል ናይ ምዕናው ክእለት ዘለዎን መራኽብን ኣፅዋርን ናብ ማእከላይ ባሕሪ ኣፀጊዓ ኣላ። ሩስያ ብወገና ንተግባራት እስራኤል ኮኒና ንመልሲ መጥቃዕቲ ኢራን ሞጊሳ ኣላ። ኣብ ውግእ ስለ ዘላ ድሮ ተቐሪባ እያ። ብሪጣንያ ንፈለማ ግዜ ናይ ከቢድ ብረት ወንጨፍቲ ሮኬትን ሄሊኮፕተራትን ልምምድ ሎሚ ኣብ መሬት ፊንላንድ ከም ጀመረት ኣፍሊጣ ኣላ። ቻይና እውን ኩሉ ብምስጢር እያ እምበር ኣብ ተጠንቀቕ ከም ዘላ ዝተፈላለዩ ምንጭታት ይገልጹ። ጠንቂ ኩናት ጉጉይ ቅማሮ ምዃኑ ወተሃደራዊ ስነ ፍልጠት ዝነግረና። ሃገራት ሰላም እንተደሊኻ ንውግእ ተቐረብ ብዝብል ፈሊጥ ስለ ዝምርሓ ድማ ዓቕሚ ከም ዘለወን ንኸርያ ኣብ ኩናት ይኣትዋ ይኳሳተራ። ነቲ ናይ መወዳእታ መጣልዒአን ዝኾነ ኒውክሌር ክጥቀማሉ ይደናደና። ከምቲ ሓደ ላዕለዋይ ወተሃደራዊ ኣዛዚ ሩስያ ኒውክሌራዊ ውግእ ክጅምር ይኽእል ዶ ተባሂሉ ምስ ተሓተተ ንምንታይ ዘይጅመር ኒውክሌር እኮ ክትኮሲ ተሰሪሑ ዝብል ሓፂር ምላሽ ዝሃቦ እስራኤልን ኢራንን እዚ ጀሚሮንኦ ዘለዋ ውግእ ሚሳይልን ነፈርትን ናይ ሓደ ወገን ዓወት እንተተዛዚሙ እቲ ዝተሃስየ ወገን ኒውክሌር ምልዓሉ ዘይተርፎ እዩ ዝብል ገምጋም ወተሃደራውያን ሊቃውንቲ ዓብሊሉ ኣሎ። ሚኒስትር ጉዳያት ወፃኢ ሩስያ ሰርጌይ ላቭሮቭ ብወገኑ ኔቶ እንተተላዒሉ ሩስያ ኣብ ዩክሬን ምስዓራ ዘይተርፍ እዩ ተባሂሉ ምስ ተሓተተ ዓሻይ ትኹን ኒውክሌር ዝወነነት ሃገር ኣብ ውግእ ኣይትሰዓርና ዝብል ምላሽ ምሃቡ እውን ይዝከር። ስለዚ ነዚ ዓለም ኩሉ ነገር ክገጥማ ይኽእል እዩ። ዝኸበርኩምን ዝኸበርክን ተኸታተልቲ መደበርና እዚ ትከታተልዎ ዘለኹም ኣብ ህሉ ኩነታት ኣመልኪቱ ኣብ ዝተፈላለየ ማሕበራዊ ሚድያ ዝወፀ ፅሑፍ እዩ። ስለምክታልኩም ኣዝና ነመስግን።